ኖ፣ ንምንታይ ሆቴል? እንዳ ሃፍታም ንዋም እንዶ ኣሎ። ዋእ፣ እሞ እንታይ ኣብኡ ክትኣቱ? ትስኹ እንዳ በለ ስእል ከላም ኣይተብዝሒ። እንታይ ቢዚ ተኾንኩም እሞ ንዓይ ዝኾን ግዜ ስኢንኪ ማለት ድዩ? ኣበይ ኣለኺ ጥራይ ሕጂ? እውይ፣ ሕጂ ዶ ኣይትረኽበንን ኢኻ? ምዃን ከመይ ጌርካ ከሐጉሶ? ናይ ቲቲ ሳይድ ሒዝኩም ገለ እንድዩ ዝብል። ፈጺሙ ከሐጉሶ ኣይክእልን እዩ። ከመይ ጌርካ ኢኻ እሞ ናቱ ሳይድ ክትከውን? ዘይከውን፣ ዘይመስል፣ ኢምፖሲብል። ናብ ክትወጽዮ ዘይትኽእሊ ኮለልን ዕግርግርን ክትኣትዊ ኢኺ። ካብ ዕግርግር ከኣ ዋላ ሓንቲ ዝርከብ ረብሓ የለን። እዚ ዘለናዮ እዩ። እስኺ ደኣ እሞ እንተኾንኪ ብኣወንታ ዘይረኣኽዮ። ዋእ፣ ኣንቲ ሓፍተይ፣ እዚ ናተይ ደኣ እሞ ገዝኡን ሓዳሩን ደቁን ገዲፉ ዝፈለለ ሰብ እንዲ ግዲ። ኣብ መወዳእቱ ድማ ከም ውጽኢት ዕብዳኑ ትርእዮ ኣለኺ። ጥንስን ሕርስን መጽዩ። ኖ፣ ሰሌ፣ ሓደ ኣብ ምቕላስ ናይቲ ነገር ክትሕግዘና ትኽእል ኢኻ። ካልኣይ ነገር ከኣ ኣብ ገዛኻ ተኣኪብና እናተዛተናስ ንሱ ይፈልጥ ኢላ ክትሓስብ ኣይትኽእልን እያ። ስለዚ ኮነ ኢሉ እዩ ጠፊኡ ኢላ ሜሊሳ ካልእ እያ ክትሓስብ። ስለዚ ሰሌ ሓወይ ከይተጋናሕካ ክትህሉ ጥራሕ እዩ ዘለካ። ንስኺ እኮ ኢኺ ኣብ ብርሃን ዝነበረ ፍቕሪ ናብ ጸልማት እቲኽዮ ዝኸድኪ። እሞ ክበርህ ኣለዎ። ዳግማይ ናብ ብርሃን ክምለስ ዘለኹ ጆነይ። ዋእ፣ ኣይሰለጠን ደኣ እምበሪ። ኣይስለጥ! እንቋዕ ከኣ ኣይሰለጠ! እንታይ ኮንከ ብቐደሙ ትሓስብዎ? ሰብ ምስ ተኣከበ እሞ ዕርቂ እንድዩ ዝብል ኣንታያ? ትም በልዋ! እንታይ ኣፍሊጥዎ እዩ ሰብ? ኣቲ ካብቲ ናትኪ ቁሩብ ኣይትመሃርን ዲኺ እስኺ? ናይ ናተይ ጉዳይ ፈጺሙ ይእትወክን እዩ። እታ ዕብዲ ጓል ሓወቦኣ ንፋስ ክወቕዖን ደገ ክወጽእን ስለ ዘይደለዩ ጥራሕ። እምበር ውዒሎሞ እዮም። ስምዒ ዮርዳ ጓለይ፣ ሓብትኺ ንዓኺ ክትብል እያ ካብ ርሑቕ ዓዲ ምስ ካልኣያ ትመጽእ ዘላ። ንዓኺ ክትብል እያ ትመጽእ ዘላ? ንዓኺ ክትብል እምበር ንመን ደኣ? ኢሂ፣ ንዓኹም ክትርኢ ከይትመጽእ? ትመጽእ እባ። ግናሲ ናትኪ ጉዳይ እንድዩ ንኹሉ ነዚ ስድራ ቤት ኣሻቒልዎ ዘሎ። ደሓን ደሓን እባ ኣይትሻቐሉ። ዘሻቕል ምኽንያት የብልኩምን። ኣቲ ቆልዓ፣ እንታይ እዩ ብኣይ ኣይሳቐል ኢልካ ዘረባ? ከመይ ዘይንሳቐል? ኩሉ ዝገብሮ ዘይፈልጥ ቆልዓ ስለ ዘይኮንኩ። ንዕባ ነዚ ዘረባ ክሳድ ክሳድ እንዳሓዝኪ ፈንጠር ኣይተብልዮ። ንሕና እኮ ከም መጠን ወለድኺ ኢና ንላዘበኪ ዘለና። ተላዚብካ ትገብሮን ትውስኖን ስለ ዘዕውት እዩ። እወ፣ ሕጂ እዛ ቆልዓ ንሳ እውን ከማኺ ዘይነብሳ ተሰኪማ ካብ ርሑቕ ዓዲ ትመጽእ ስለ ዘላ ኣብ ጨቕጨቕ ኣይነእትዋ። ንሳኸ ጥንስቲ ድያ? ጥንስቲ እምበር እንታይ ደኣ? ጥንስቲ እያ? እሂ፣ እንታይ ኮንኪ ደኣ? ክሳብ ክንድዚ ኢኽን ዘይትፋለጣ? ክሳብ ክንድዚ ኢኽን ተረኣኣየክን? ኣንታ እዚኣ እያ ትርሕቃ ዘላ እምበር ንሳ እንታይ ዘይገበረት? ክንዲ ክበሪ፣ ንበሪ፣ ቁም ነገር ግበሪ ዝበለት? ሳባ፣ ሓቂ ሓሽ ኣባኺ ዝነበሮ ክብርን ፍቕርን ካባይ ምንጋር ዘድልየኪ ኣይኮነን። እፈልጥ፣ እፈልጥ ኣታ ኤማ፣ እቲ ዝነበረ ህይወት እኮ እየ ክምለሰለይ ዝደሊ ዘለኹ። ክምልሶን ዘይክምልሶን ዝኽእል ንሱ ጥራሕ እዩ። እቲ ውሳኔ ኣብ ኢዱ እዩ ዘሎ። እወ፣ ግን ንስኻ ልዕሊ ነብሱ ዝኣምነካ ዓርኩ እንዲኻ። ዓርኩ ዘይእምኖን ዘየስምዖን ሰብ ከኣ የለን። ኣብ ልዕሊኡ ዘለኒ ፍቕሪ ወሲኹ እምበር ከም ዘይጎደለ ንገረለይ። የእምነለይ ኣታ ኤማ፣ ኣነ ብዘይብኡ ሰብ ኣይከውንን እየ። ኤማ ሓወይ፣ ኣነ ብኹሉ ዝተወጻዕኩ እምበር ዘይረባሕኩ ሰብ እየ። ፍቕሪ ኮሊፈ ስደት ብሂገ፣ ከም ዘዕለልኩኻ ኣደዳ ስቓይን መከራን ኮይነ። ፍቕረይን ዓደይን ናፊቐ ኸኣ ተመሊሰ ትርእየኒ ኣለኻ። ስለዝስ ኣነ እንታይ ይኹን? እንታይ ይኹን ኣታ ኤማ? በጃኻ ገለ ግበር። እቲ ውሳነ ኣብ ኢደይ ስለ ዘይኮነ እኮ እዩ ሳቢት። ኩሉ ኩነታትኪ እኮ ይርድኣኒ ኣሎ። ከምቲ ብስቓይኪ ክሳቐ ከም ዘለኹ እንተትፈልጢ ኔርኪ፣ ኣሚርኪ ምተዛረብክኒ ኔርኪ። ንዓኻ እኳ ስቓየይ ዘሳቕየካ፣ ንምንታይ ክንደይ ተዘካሪ ህይወት ዘሕለፍና ሰባት ስቓየይ ድየ ዝሳቕዮ? ንሱ እኮ ናይ ገዛእ ርእሱ ከቢድ ስቓይ እኳ እዩ ዘሎ። ካብዚ ናተይ ንላዕሊ፣ ካብዚ ናተይ ንላዕሊ ክኸውን ኣይክእልን እዩ። ሳባ ሓፍተይ፣ መን ናትካ እዩ ዘሳቕየካ? ንሱ እኮ ልክዕ ከምዚ ናትኪ፣ ንምንታይ እሳ ስቓይ ዘይትርድኣለይ እኳ እዩ ክብል። ኤማ፣ መሊስካ እባ ተስፋ ተቑርጸኒ? ኖ፣ ተስፋ ኣቑርጸኪ ኢለ ኣይኮንኩን እኮ። እቲ ክውንነት ክነግረኪ ስለ ዝደለኹ እየ። ንዕባ ንስኻ ምሳይ ብልዒ። ደሓን በሊዐ እየ። ዋ፣ ይሄ ምሳሌ ኮንክ ትበልዒ ነበርኪ። እሞ ስለ ዝጠመኹ ቀዲመ በሊዐ። ሕጂ ኣልዒለዮ። ስለ ዝጠመኹ ዶ ዋላ ምሳኻ ክበልዕ ስለ ዘይደለኹ? ንጹር ዘረባ እየ ዝዛረበካ ዘለኹ። ሕራይ በሊ። ዋ፣ ብላዕ እባ። ጽቡቕ ገይረ በሊዐ። ክበልዕ እንተ ትደልዪ ምሳይ ድዩ ትበልዒ? ዋ፣ ኣነ እኮ ቀዲመ ስለ ዝበላዕኹ እየ። ኣነ ኸኣ ኣኽለኒ በሊዐ። ዋ፣ ሕራይ በል ደሓን ባዕለይ ክወስዶ እየ። ባዕለይ ክወስዶ እየ። እዛ ቆልዓ ዋላ፣ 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 ዋላ ኣይጠዓየትን። እንታይ ክትጥዕዳ? ትሪኣ እንደለኽን ነፈጽ ነፈጽ ፈጨው ፈጨው ትብል። ጥንስቲ ምዃና ምስ ፈለጠት ዝገበረት ርኢኻያ ዶ? ኣስተውዒልካላ ዶ? ኣስተውዒለላን ፈረቓን። እንታይ ግድኺ? ገለ ነገር ስእሎ። ኦይ፣ ካብ ገለ ነገር ምህላው ስባ የድሕነና ወደይ። እወ፣ ንሱ እዩ። እዋይ። የለን። ዝተዓብዐለ ነገር ይብስብስ፣ ይበላሾ፣ ኣብ መእከብ ርስሓት ከኣ ድርበ እምበር ኣይጥዕን እዩ። እንታይ ማለትካ ኢኻ? ስቕ ምባል መፍትሒ ኣየምጽእን እዩ። እሞ ኣነ ስቕ ክብል መሪጸ ኣለኹ። ዋእ። እዋ። እሞ ጌጋ ምርጫ። ደሓን። ስምዕኒ የለን። ሰብ ብዝኾነ ይኹን ነገር ኣብ ምርጭኡ እዩ ዝጋገን ዝዕወትን። ምርጭኡ ቅኑዕ እንተ ደኣ ኮይኑ ዕወት፣ ጌጋን ግርጫን እንተ ደኣ ወሲዱ ከኣ ጠፍእ። ስለዚ ምርጫኻ ምውሳን ቀሊል ነገር ኣይኮነን። ኣዕሚቑካን ደጋጊምካን ምሕሳብ የድሊ እዩ። ክብራ። እወ፣ እንታይ መስለኪ ክብሪ ሓፍተይ? መቸም ጌጋ መፋጥርቲ ወዲ ሰብ እንድዩ። እንታይ ኢኻ ክትብል ደሊኻ? ተወልደ ኸኣ ኣቐዲሙ ዝተጋገየ እሞ፣ ንኽብርኽን ንኽብሪ እዚ ናብራን ሰቲርዎ ዝጸንሐ ጌጋ ክናሳሕ እየ ይብል ኣሎ። እ? እንታይ ኢኻ ትብል ዘለኻ? ወረ እንታይ ኢኻ ከተስምዓኒ? ክብራ ሓፍተይ፣ ዓው ዓው ምባል ኣየድልን እዩ። ኩሉ ብልቦና ትውሕሕጥ ኣቢልካ ትገብሮ ይግርም። ኣንታ እቲ ክትብሎ ዝደለኻ እንዶ ግዳ በል። እንታይ ኢኻ ጎቦ ጎቦ ተብሎ ነዚ ዘረባ? እዋ፣ ማለተይሲ ጸሓይ ዝወቕዖን ንፋስ ዝወስዶን ዘረባ ጽቡቕ ኣይኮነን። ነቲ ኮይኑ ዘሎ ኣብ ውሽጥኻ ጌርካ ባዕልኻ እንተ ዓበስካዮ፣ እንተ ዐረኻዮን እዩ ዝሓሸ ኢለ እየ። ኣነ ክብረ ኣነ ዶ? እንታይ ግዲ እዩ? ተወልደ። እሂ እሞ? ኣነ ቅድሚ 20 ዓመት ኣቢሉ ኸውን ተጋግየ። 20 ዓመት መመላእታ ድማ ብዝፈጸምክዎ ጌጋ ንበይነይ ተሳቕየ እየ። ከመይ ኣቢለ ክነግሮም? ኣውራ እኳ ንክብራ ከመይ ኣቢለ ክነግራ? ኢለ ትም ኢለ ጸኒሐ እምበር፣ ክንዲ ሰብ ዝኣኸለ ውላድ ኣለኒ ይብል ኣሎ። እ? ኣታ እንታይ ኢኻ ትብል? እውይ ኣነ! እውይ ኣነ! እውይ ኣነ እንታይ እየ ዝብሎ? እውይ እንታይ እየ ዝገብሮ? እውይ ኣነ ክብራ፣ እውይ ኣነ ክብራ፣ እውይ ኣነ ክብራ፣ እውይ! እውይ ኣበይ ተጎዘዝኩ፣ እውይ ኣነ፣ እውይ፣ እውይ መስሓቕ ሰብ ኮይነ። እውይ፣ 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 እውይ ጉድ ረኺበ። ብዘይ መጠን ትጋገዪ እንዲኺ ዘለኺ፣ ግን ከኣ ኩላትና ሰባት ስለ ዝኾንና ካብ ጌጋ ሓራ ክንኮን ኣይንኽእልን ኢና። ንዓይ ጌጋታትኪ እዩ ዝረኣየኒ ዘሎ እምበር፣ ውሽጠይ ዝነገረኒ ወይ ሕልናይ ዝወቕሰኒ ጌጋ ኣይተራእየንን። ግን ከኣ ይዕበ ይንኣስ ጌጋ ክህልወኒ ከም ዝኽእል ፍጹም ሰብ ዘይምዃነይ እኣምን እየ። ስለዚ እዝን እዝን እዩ ጌጋኻ እንተ ደኣ ኢልክኒ፣ ካብቲ ጌጋ ንኽሃድም ወይ ክኸዋውል ኢለ ጌጋይ ከም ዘይክሕድ ኣረጋግጸልኪ ኣለኹ። እቕረ ምባል ናይ ብሱላትን ዓበይቲ ሰባትን ምዃኑ ስለ ዝኣምን ከኣ ብዘይ ቀልዓለም እቕረ ክብለልኪ እየ። ስለዚ ጌጋታተይ ንገርኒ። ነዚ መንጎና ተጋሪዱ ዘሎ መጋረጃ ኩራን ዘይጽቡቕ መንፈስን ከኣ ንቐንጥጦ። ንዓኺ እየ ሄለን። ንገርኒ። ኣቲ ንዓኺ እንድየ። እንታይ ድየ ዝብለኪ ዘለኹ? ትብልዮ ነገር እንተ ደኣ ሃልዩ፣ ግን ከኣ ግድን ክህልወኪ እዩ። ምኽንያቱ መበገሲ ዘይብሉ ኩራን ሕርቃንን ስለ ዘየለ። እዝን እዝን ከምዝን ከምዝን በሊ። ነቲ ሕቶ ደጋግመልኪ እየ ዘለኹ። ስቕታኺ ግን ይደጋገመኒ ኣሎ። በቃ በሊ። ልዕሊ እዚ ድብሎ የብለይን። ምናልባት እታ ገመድ ጠግ ንኸይትብል ግን ዕድል ሂበኪ ኣለኹ። ክብረ፣ እዚ እኮ ናይ ቅድሚ 20 ዓመት እዩ። ሕጂ ዝተፈጸመ ኣይኮነን። ኣጸቢቕለይ ኣሎ ኢልካ ዲኻ ኣታ? እወይ ሕልፈት! ኣታ! እዚ እኮ ናተይ ውርደትን ንዕቀትን ጥራይ ዘይኮነ፣ እንተላይ ናትኩም ውርደትን ንዕቀትን እዩ ኣታ። ንዒቕና፣ ጡፍ ኢልና ኣታ፣ ሃመማ ኮይንና ተሰሚዕናዮ። ንዒ ፋልክን፣ ከምኡ ኣይኮነን። ኣንታ ተሰተር እንዶ፣ ኣፍካ ዘይትሕዘለይ፣ እንታይ ገይረካ እየ? ንዓይ ንዒቑ፣ ንዓኻትኩም እንተዘይንዕቕ ዶ ንዓኻ ምነገረካ? እንታይ ከይገብር ስለ ዝበለካ እኳ እዩ ኣብ ኣፍካ ደጒሑልካ። ካብዚ ንላዕሊ እንታይ ንዕቀት ኣሎ? ካብዚ ንላዕሊ እንታይ ውርደት ኣሎ? ሓንሳብ እሞ ክብራ። ስቕ በል! ስቕ በል! ዘረባኻ ክሰምዕ ኣይደሊ፣ ገጽካ ክርኢ ይደሊ። እንታይ ግን መሲሉኪ? ትም በል እየ ዝብለካ ዘለኹ። ትም በል ሰይጣን እየ ኣይተላዕለለይ። እንታይ ድዩ መሲሉኪ ከኣ ክትብለኒ? እንታይ ክመስለኒ ደኣ? እቲ ድመሰለካ፣ እቲ ቃሕ ዝበለካ ፈጺምካዮ እንዲኻ። ንዓይ ደኣ ማእሲ ሓሲብካ ተነጺፍካለይ እንዲኻ ኣታ። ኣብ ልዕለይ ቸይ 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 ኢልካ እንዲኻ ኣታ። ሓፍቲ እዞም ሕማቓት እዚኦም ረኺብካኒ ኣታ። እዋ። እወ! ሕማቕ እንተዘይትኸውን ደኣ ኣክንዲ እህ ትብል ነዚ ዘረባ እዚ ተሰኪምካለይ መጽኻ ኣታ። ወይ ኣነ! ንስኹም ከለኹም ዶ ደኣ ኣነ ምንተደፈርኩ? ልዕሊ እዚ ውርደትን ድፍረትን እንታይ ደሎ እዩ ኣታ? ብደወይ ከሎ ቀቲሉ ጉሒፍኒ እኮ እዩ። ንዕባ። ኣንታ ስቕ በል። ስቕ በል ክላ ከይትረኣየኒ። እወይ ኣነ ክብራ፣ እወይ ክብራ ግርህቲ፣ ጽቡቕ ተፈቲኺ ኣለኺ። እዋይ፣ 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 እዋይ። ስምዕኒ፣ ኣነ ኣብዛ ሒዝዋ ዘሎ ጓል ንዓኺ እየ ዘይኮንኩሲ፣ ናይ ገዛእ ርእሰይ ዕቃበታት ኣለኒ። ምስኡ ኸኣ ተዘራሪብናሉን ተረዳዲእናሉን ኢና። ኣይትደልያን ኢልካያ? የስ፣ ከምኡ መበል ምኽንያት ግን ኣለኒ። ግን ከኣ ኢለ ጥራሕ ዘይኮንኩ፣ ኣብቲ ዘምጽኦ ነጥብታት እውን ተኻቲዕና ኢና። ስጋብ ዝጸልኣኒ ተዘራሪብና ኢና። እሞኸ? ሓሳቡ ክቕይር ኣይከኣለን። ከመይ ዓይነት ሰብ ድያ? ከም ሰብ ደኣ ጥዕምቲ፣ ለባም፣ ለዋህ፣ ጽብቕቲ፣ ኩሉ ኮታ። እሞ ተራ ምሳኻ ከይትደልያን ኢልካዮ? እሱ ደኣ ናይ ገዛእ ርእሰይ ምኽንያት ኣለኒ ምሽ ኢለኪ። እሞ ንሱ እቲ ምኽንያት እኮ እየ ክፈልጥ ደልየ ዘለኹ። ወይ! ወይ ህበይ! ወይ ተጎዘዝኩ! ወይ ተጎዘዝኩ! ወይ መመክሒ! ኣንቲ እንታይ ኮንኪ ኢኺ ልዕሊ ክብደቱ ተኽብድዮ ነዚ ነገር? ትማል ትማል ዮሴፍ ከምዝን ከምዝን ፈጺሙ ኣሎ ምስ ሰማዕኪ እንታይ ኢለ ክብለኪ? ወይ! ኣታ ትም በል! ትም በል ናትካ ግበር! ትም በል! እንታይ ናትካ ግበር ደኣ? ካብቲ ሓውኺ ዝገበሮ ዝተፈልየ ነገር እንታይ ደገይረ ኣነ? እንታይ ጅር በዚሖምና? ድላዩ ይግበር ደይበልክን? ንዓይሲ ደኣ እንታይ ጅር ዶ በዚሕኒ? ኣንታ ክላ! ክላ ርሓቐለይ! ኣይተድልየንን ኢኻ ርሓቐለይ ይብለካ ኣለኹ። ስምዒ ስምዒ! እንተወለደ ኣሕዋቱ ኣሕዋት ደቁን ኣምጸኤ ዶ ትብሊ ኣይነበርክን? እንታይ ሕጂ ቆጭ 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 ዘብለኪ ዘሎ? በሊ ኣነ ኸኣ ሓዊ ደቀይ ኣምጺኤ ክትፈልጢ። ኣንታ ግደፈኒ እባ ግደፈኒ! እንታይ ግደፈኒ ደኣ? ንትዕግስቲ ጸጊባ እያ እምበር እንታይ ኣጉዲሉላ ዶ ትብሊ ኣይነበርክን? ኣነስ እንታይ ደኣ ኣጉዲለልኪ? ናተይስ እኳ ስቱር። ናቱ ዶ ግዳ ኣይኮነን ኩሉ ሰብ ዝኸዓቦ ፈለል ፈለል? ሃለውለው ኣይትበሊ። ንነብስኺ ልክዕ ከም ቲቲ ረኣያ። ኣነ ኸኣ ልክዕ ከም ዮሴፍ ኮይነልኪ ኣለኹ። ክብራ፣ ንምንታይ ዲና ንቲቲ ዓቕሊ ግበሪ፣ ንሱ ተጋግዩልኪ ሓዳርኪ ተፍርሲ ንብላ ዘለና? ንስኺ ኸኣ ዓቕሊ ግበሪ፣ ብልቦና ሓዝዮ ነዚ ነገር፣ እቲ ዝኸውን ኮይኑ እዩ። ኣንታ ከመይ ዝበሉኻ ዘይትሰምዕ ሰብ ኢኻ ንስኻ ደቀይ? ዓቕሊ ዘግብር ድዩ እዚ? ናይ ምንታይ ልቦና እዩ? ልበይ ብጓሂ ተጒሉ ኮነስ ልቢ ግበሪ። ሰይኮቲ፣ ግርም እባ፣ ቃልኪ ደኣ ዘክሪ። ዘክሪ። ኣነ ደኣ ሰብኣይ ካብ ሓዳሩ ወጻኢ ክወልድ ኣቕሊላ እያ ትርእዮ፣ ከም ንቡር ገይራ እያ ትወስዶ ስለ ዝበልኩ እየ እምበሪ፣ እንታይ ዝደንግር ነይርኒ? ከም ቀደመይ ምስጢረይ ዓቂበ ትም በለ። ዋእ ሳባ። እንታይ ኣለዎ ድዩ? ኖ፣ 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 ኖ። ግድን ንገርኒ ክትብልኒ ትምኒ። እዚ ንዓይ ዝምልከት ጉዳይ እዩ። ግድን እኮ ኣይኮነን። ግን ብዛዕባ ገለ ነገር ክፈልጥ ጽቡቕ መስለኒ። ምሽ ነጊረኪ? ዘይነገርካኒ እንተ ኢልካኒ ዲኻ? ለባም ጥዕይቲ ምዃና እኮ ነጊረኪ። ኣነ እኮ እዚኣ ክፈልጥ ደልየ ዘለኹ። ለባምን ጥዕይትን ክንሳ ንምንታይ ኢኻ ንሳኻ ኣይትደልያን ኢልካዮ? ኖ፣ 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 ኖ። ብዛዕባ እዚ ጉዳይ እዚ ኣይትሓዝለይ እምበር ክነግረኪ ፍቓደኛ ኣይኮንኩን። ዋእ! ስማዕ ደኣ ስማዕ ሳይሞን ወደይ። ኣቦኻ ደኣ ኣብ ርእሰይ ካብ ዝድይብ ክንደይ ድዩ ገይሩ መስለካ? ኣነ እየ በሃም ልቢ ዘይብላ በጊዕ ተረኺበ እምበር። ንሱ ደኣ ክብረተይ ቀንጢጡ ካብ ዝድርበየኒ መዋእል እንድዩ ኮይኑ። እንታይ ክትብሊ ዘለኺ? እንታይ ክትብሊ ዘለኺ ማም? ስቕ ደኣ በል ናይዚ ጉዳመኛ እዚሲ። ናይዚ ጉድ መወዳእታ ኣለዎ እዩ። ኣንቲ ማማ፣ ባባ ከመይ ገይሩ ውዕሎ? ውርዙይ ዶ ኣይነበረን? ውርዙይ ዶ ኣይነበረን? ውርዙይ ተዝኸውን ዶ ነዚ ብዕልግና እዚ ምፈጸሞ ሳይሞን ወደይ? ወረጃ ማዕዶ እባ ኮይኑ። ግርም እባ ውርዙይ ዶ ኣይነበረን? እንታይ ደሓን ማማይ፣ እንታይ ድዩ መስለኪ? ዋላ ሓንቲ፣ ዋላ ሓንቲ ኣይመስለንን እዩ ሳይሞን ወደይ። ሕጂ ተሪፋ ዘላ ሓንቲ እያ። እንታይ? እንታይ ዶ? ምስዚ ሕሱር እዚ ክነብር ስለ ዘይክእል ጸጸግዕና ምሓዝ። ዋእ ማማ፣ እንታይ ትብሊ ኣለኺ? ኣብ ምዕባይኩም? እንታይ ኣብ ምዕባይኩም ኢልካ ዘረባ? ኣይ ኣብ ምዕባዩ እንዲ ግዲ ጸይቕሉ ዘሎ። ኖ፣ ኖ፣ ኖ። ከምኡ ኣይኮነን ማማ፣ ከምኡ ኣይኮነን። ኣንታ ትም እንደ ግዳ በል። ምስዚ ጽዩቕ እዚ፣ ምስዚ ክብሩን ኪዳኑን ዘጫማለቐ ሰብ ተጫማሊቕኪ ንበሪ ክትብለኒ ደሊኻ? እዚ እኮ እቲ ተፈሊጡ ዘሎ እዩ እምበር፣ ካልእ እውን እኮ ፈቐዱ ይህልዎ እዮም። በጃኺ ማማ፣ በጃኺ፣ በጃኺ ስምዕኒ። ሳይሞን፣ ክሰምዓካ እንተ ደሊኻ ዝስማዕ ዘረባ ተዛረብ። እንታይ ስምዕኒ ኢልካ ዘረባኸ? እዚ ትብልዮ ዘለኺ እኮ ንኹላትና ሕፍረት እዩ፣ ሕስረት እዩ፣ ውርደት እዩ ማማ። እፈልጥ፣ ካብዚ ተዋሪደዮ ዘለኹ ዝዓብን ዝኸፍእን ግን ወላ ሓንቲ የለን። ኢታ ሰሌ። ኣሎ ዮናስ፣ ደሓን ዶ? እንታይ ደኣ ኣለኒካ ደኣ? እንታይ በጃኻ ኢለካ? ኩሉ ነገር እንድዩ ዘጽልኣካ ኮይኑ። እሞ ንዓ እንተ ጸላእካዮሲ ኣነ እንታይ ኣቢሰ? ዋላ ንዓ ምስኡ ደሪብካ ትጸልኣኒ? ዋእ፣ እንታይ ኾንካ እታ ዮናስ ዓርከይ? ጸላኢኻ ትጸላእ። ንስኻ ደኣ እንታይ ጌርካኒ? እንድዒ፣ ህልው እኮ ኢኻ ኢልካ። ሓቂ ሓይሽካ ዮናስ ዓርከይ፣ ተስፋ ዘይትቖርጽ ኮንካ። ትፈልጥ ዲኻ? ኣነ ይትረፍ ክዛረቦ፣ ነዛ ክርእዮ ጸሊኤዮ ኣለኹ። ንሰብ ካብ ምጽላእ እሞ እንታይ ዝርከብ ኣሎ ኢልካ ኢኻ እታ ሰሌ? እንድዒ በቃ፣ ኩሉ ነገሩ፣ ተግባራቱ፣ ቃላቱ፣ ትዕቢቱ፣ ኩሉ ነገር በቃ ኣጽሊኡኒ። ኦይ፣ ካብ ወድሓንካ፣ እንታይ ክትጸልኣሉ? ነዚ ክትድንግጸሉ ጥራሕ እዩ ዘለካ ሰሌ ዓርከይ። ኣንታ እሞ ከም ገለ ዓይነት ሰብ እንዲ ኮይኑ፣ ዋእ። ብዝኾነ ንራኸብ፣ ኣይንጣፋእ፣ ደልየካ ከኣ ኣለኹ። ጸገም የለን ዮናስ ዓርከይ፣ ክመጻካ እየ፣ ክመጻካ። ዋላ ስራሕ ዶ ይመጻካ? ወላ ኣብ ደገ ንራኸብ ደሓን፣ ቁሩብ ከኣ እባ ኢንጆይ ክንገብር። ኣብ ቦታ ስራሕ ብዛዕባ ስራሕ ጥራሕ ኢኻ ኣርእስቲ ተልዕል። እሞ ምሸት። ኦኬ፣ ኦኬ፣ ኦኬ ሰሌ። ሓራይ፣ ቻው፣ ቻው ዝዓርከይ። ኣየ ግርም ስራሕ ደዊለይ ነይሩ። ደዊለልካ ነይሩ እምበኣር። ጽቡቕ ነይሩ። እንታይ ደኣ ኢልካ? ኣየ ግርም ስራሕ እሞ እንታይ ዘይብል? ዋላ ሓሚሙ ከሎ ኸ ሓይሉ ዘይውዳእ ጉድ ርኤ። ብዛዕባ ናይ ቲቲ ድዩ? ዋእ፣ ግደፍዮ እባ። ነዚ ሰብ እዚ ዕርቂ ዝበሃል ከይተስምዖን እኳ ኢሉኒ። እዋይ ባባስ፣ ሕጅስ ብዛዕባ ጥዕንኡ ጥራይ እስከ ዶ ይገብር? ኣይ፣ ንዓይሲ ንሱ እንዲ ገሪሙኒ። ምስ ነድሩ እዩ በቃ። ኣፍሊጥዋ ምሃለወ። ኣብዚኣ ተዝህሉ እኳ ንኹላ ብትንትን ኣቢሉ ሓደ ኣፍሊጥዋ ምሃለወ። ዋው፣ ዋው፣ ዋው። ምሕረት ደኣ የውርደሉ እምበር፣ ኣብዚ ዘይምህላዉ ንሕና እውን ተማሒርና ኢና። ከመይ ድዩ ዝገብረካ? ንኹላትካ እኮ እዩ በቃ ድህል ድህል ዘብለካ። ወይ ባባ እኮ። ኣቲ፣ እዚ ዘርኢ መርገም ኣቦኺ እምበር ህልም ኢሉ። ህልም ኢሉ? ነጊርክዮ ዲኺ? ነጊረዮ እወ። እንታይ ደኣ እሞ ክገብር? ክሳብ ትሓርሲ ስቕ ክብል? ኣበይ ኔርክን ምባል ከኣ እኮ ኣሎ ተሰምሃረ። ሕማቕ ሰብ እኮ ኣብ ክንዲ እቲ ዝገብሮ ነገር ዝገብር፣ መመኽነይታ እናናደየ ሰብ ክውንጅል እዩ ዝነብር። ኣቲ ማማየ፣ ክትነግርዮ ኣይነበረክን። እዚ ዶ ኣቦ እዩ? እዚስ ወላዲ እዩ? ዓብን ንእሽተይን ኮይኖም እምበር ልክዕ ከም ሳሰ እኮ እዩ። ኣቲ ማማ፣ ዕድመ እዩ ዝፈላልዮም እምበር ተግባሮም እኮ ሓደ እዩ። ዕድል ንጹሃት ዘባላሸዉ ብልሽዋት እዋ። ክላእ፣ ኣዚኺ ሕማቕ ጌርኪ። ተጋጊኺ። ምሽ ሓንሳብ ጽንሕኒ ኢለኪ። ክሳብ መዓስ? ክሳብ መዓስ እየ ክጸንሕ? ክሳብ መዓስ እየ ክጸንሕ ኣቲ? ባባ እንታይ ኢኻ ትብለኒ ዘለኻ? ደሓን ሳይሞን ወደይ፣ ዓቕሊ ጥራይ ግበር፣ ዓቕሊ። እንታይ ማለት እዩ ዓቕሊ ጥራሕ ግበር ማለት? ዓቕሊ ግበር ደኣ ኣይትረበሽ። ከመይ ኣይርበሽን? ንፈላለ እኮ እያ ትብል ዘላ። ፍትሕ እኮ ትሓትት ዘላ። እወ፣ እፈልጥ። እሞ እንታይ ደኣ ትብል ኣለኻ? ናታትኩም ምፍልላይ ንዓይ ክርብሸኒ የብሉን። ኣብ ዕቤትኩም ክንዲ ቁርባንን ስግዳንን እኮ ኢኹም ትፈላለዩ ዘለኹም። ደሓን፣ ደሓን፣ ኣይንፈላለን ኢና። ባባ፣ ባባ በጃኻ ተረዳእ። ስለምንታይ ግን? ዋይ! ስለምንታይ? ስለምንታይ ዶ? ስለምንታይ ንሳ ክትምልሶ ዘለዋ ሕቶ እዩ። ባባ፣ እቲ ዝኾነ ኮይኑ እንድዩ። ንስኻ ግን ፕሊስ፣ ፕሊስ በጃኻ ዝገበርካ ጌርካ ኣረጋግኣያ። ናታትኩም ምፍልላይ ፕሊስ ባባ፣ ንዓና ሼም እዩ፣ ሼም። ስለዚ ገለ ግበር። ኣንታ ሳይሞን ወደይ፣ ኣይትጨነቕ እናልኩኻ። ባባ፣ ከመይ ጌርካ ኣይትጨነቕ ትብለኒ? ኣነ ንኸይጭነቕ እኳ ንስኹም ዘየጨንቕ ክትገብሩ ኣለኩም። ብሬን መዓረይ፣ ኣነ ልዕሊ ዝኾነ እዋን ሕጂ ፈንፊነዮ። እምበርከ ክሳብ ሕጂ? ክሳብ ሕጂ ክልተ ነገር እዩ። እንታይ መስለካ ብርሂነይ፣ ኣብዚ ዓድና ኣብ ሓንጎል ሃብታማት ሓደ ዓቢ ጸገም ኣሎ። እቲ ጸገም ኣልሚምካ ናይ ኩሎም ሃብታማት ጸገም እኳ ተዘይተባህለ፣ ብዘይ ምግናን ግን ኣብ ብዙሓት ሰብ ጸጋ ዘሎ ጸገም እዩ። እስከ ሕራይ እንታይ እዩ እቲ ጸገም? እንታይ መስለካ? ከምዚ ገንዘብ ምህላው ማለት ብገንዘብካ ድላይካ ምግባር ዝከኣል እዩ ዝመስሎም። እታ ቀዳመይቲ ዝሰርዕዋ ኸኣ ሰበይትኻ ኮፍ ኣቢልካ ካልእ ሰበይቲ ምዕዳግ እዩ። ዋእ፣ ሰበይቲ ዶ ትዕደገ? የስ፣ እቲ ሃብቲ፣ እቲ ብዝሒ ገንዘብ እኮ ምዕደግ እዩ። ብዘለካ ትሕዝቶ ተጠቂምካ ወይ ኣተሃራሪፍካ ከም ትሰድዕ ምግባር። እዚ ካብ ምዕዳግ ብምንታይ ይፍለ? ትርድኣኒ ኣለኻ? እወ፣ እወ፣ ተረዲኤኪ ኣለኹ ራሄላ። ግን ከምዚ ትብልዮ ዘለኺ ተኾይኑ፣ ዝበዝሕ ገንዘብ ዝውንን ሃብታም ከምዚ ዝገብር እንተኾይኑ እኳ፣ እቲ ድኻ እውን እኮ ገንዘብ ስኢኑ ወይ ሰኣን ትሕዝቶ እዩ ደኣ እምበር፣ ከምኡ እዩ ማለት እዩ። ድኻ ደኣ ምስኪናይ ሰኣን ጅብኡ ኩሉ እንድዩ ዝተርፎ፣ ብኽብደት ናብራ ተጸቒጡ ናበይ ገጹ ፍሕት ክብል? ድኻ ምስኪን። እስከ በሊ ቀጽሊ። ስለዚስ ባህሪ ናይ ብዙሓት ሃብታማት መለክዒ ሃብቶምን ተቐባልነቶምን ስለ ዝወስድዎ፣ ዋላ ዘይቅቡል ክንሱ ብመጠኑ እቲ ገንዘብ ኣጋግይዎም ኢልካ ሸለል ክትብሎም ትኽእል ኢኻ። እዚ መኮት ራሄላ ካልኣይቲ ሰበይቲ ጥራይ ኣይኮነን ገይሩ። ነታ በዓልቲ ቃል ኪዳኑ ገዲፉ ኸ ምስታ ካልኣይቲ ተኸቲቱ። እወ ኣኽፊእዎ፣ ብጣዕሚ ኣኽፊእዎ። እቲ ካልኣይ ዘኽፍኦን ከም ትፍንፍኖን ዝገብረካን ግን ጨካን ምዃኑ እዩ። ሓልዮትን ድንጋጸን ዝበሃል ዘይብሉ ሰብ ምዃኑ። መርመራ ምግባር ምእባይ ዶ? የስ፣ ብዝቐደመ ጌጋ ዓቢ ምሕረት እንዳተገበረሉስ፣ ካብ ዕብዳኑ ተሰኪምዎ ዝመጸ ሕማም ነዛ ክብርትን ንጽህትን ቀቢጻ ዘይቀበጸቶ ሰብ ክልክማ? እዚ እኮ ይቕረ ዘይበሃሎ ጭካነ እዩ። ይትረፍ ዶ ካብ ልሳኑ ከብጽኦ? ክሓስቦ ከማን ኣይነበሮን። ሰብ ርጉም እዩ በጃኺ ኢለኪ። ኖ፣ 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 እዚ ርጉም ጥራይ ኣይኮነን። ኣረሜን እዩ፣ ኣረሜን። ኣረሜን ምዃኑ ኣየ ገረንሰ ጥራይ ቀዲሙ ፈሊጥዎ። እዋእ፣ ባባ ደኣ ከመይ ከመይ ድዩ? ዋ፣ ብርሂን ከኣ ኣይፈለጥካዮን ኣለኻ። ኣቲ ቆልዓ፣ ንስኺ ከኣ ካብኡ እንዶ ኣይትኽፈእኒ። ኣነ ክነግሮ ስለ ዘለኒ ነጊረዮ ኣለኹ። ጽቡቕ ከኣ ፈዲኪ። ኣቲ ቆልዓ ግደፍኒ እንዶ። ግደፍኒ እባ። ወረ እንታይ እየ ዝገብሮ? እንታይ እየ ዝገብሮ? ኣቲ ማማ። ሱቕ በሊ። ሱቕ ትፈልጢ ዲኺ? ሱቕ በሊ በቃ። እንተኾይንና ኣብዚ ዘይንገብሮ? እወ ሓቅኺ ማማ፣ ኣብዚ እንዲና ክንገብሮ ነይሩና። ግን ከኣ ባባ ክሰምዖ ጽቡቕ ስለ ዘይኮነ። ኣቦኻስ እወ ሓቅኻ። እንታይ ገበረ? ክሰምዖ የብሉን፣ ካልኡ ኣእኽሎ። ኣነ እውን ከምኡ ኢለ እየ። ስማዕ ግን ናቱ ወደይ፣ ንዊንታ የዕሪኻ መዓዳ ኢኻ። እቲ ዘለቶ ኸኣ ኣይኮነን ንኤልሳ፣ ንዓይ እውን ኣጉሂኒ እዩ። ተቐይመላ እየ ዘለኹ። ማማ፣ ሕጂ ነታ ጸግዒ ከይመስል፣ ወይ እውን ዝሕለቐላ ዘለኹ ኮይኑ መታን ከይስምዓኪ እዝን እዝን ኣይብለክን እየ። ክትመዓድን ክትምከርን ዘለዋ ግን ኤልሳ ጥራይ እያ። መልሓስ ኤልሳ ክንደይ ሜትሮ ከም ዝውርወር ንዓኺ ጠፍኣኪ? ኣይጠፍኣንን። ከመይ ኢሉ ይጠፍኣኒ? እንተኾነ ግን ከምኡ ኢላ ክትምልሸላ ኣይነበራን። ንዓኣ ከም ድላያ ኣብ ኣፋ ዝመጻላ ክትዛረብ ዘፍቀደላ ኣካል ኣሎ ድዩ? ንሳ ከምቲ ዝበለቶ ክትብል ነይርዋ? እዋይ ኣንታ እንታይ ፈሊጥናለን? ኩለን ሓደ። ኩለን ናትና ስለ ዝኾና እምበር ኩለን ሓደ ኣይኮናን። እንታይ ከ ሓደ ዝገብር መራኸቢ ኣለወን? ኤልሳ እኮ እዛ ንፈልጣ ኤልሳ እኮ እያ። ክብርን ባህልን ዘይብላ፣ ሰብኣያን ስድራኣን ተዋርድ ሰብ። ንዊንታ ሓንቲ ሕማቕ ዘረባ ሰሚዕክላ ትፈልጢ? ሕማቕ ተዛሪባትኪ ትፈልጥ? እዛ ናይ ለንቅነ ተኾንኪ ግን ሓቃ ዓቕላ ምስ ኣጽበበትላ ድላያ መሊሳትላ። ወረ ንሳ ኮይና እምበር ካልእ ተትኾንስ ምጨፍጨፈታ። ኣንታ ወደይ፣ ዝሕለቕ ዘለኹ ከይመስል ዶ፣ ጸግዒ ዝወሰድኩ ከይመስል ዶ ትብልሲ፣ ካብዚ ንላዕሊ እንታይ ጸግዒ ምውሳድ ደሎ እዩ? እዋእ ማማ። እሂ፣ እታ ከምኣ ክበሃሃላ ከለዋ ኔርካ ዲኻ? ኣቲ ማማ፣ ወንታ እኮ በዚ ዘረባ እዚ እኮ ኣብዚ ሕማማ በጺሓ። ደሓር ኤልሳ ከኣ ኣይትብሎን ትብለላ ሰብ ኣይኮነትን። ሕጂ ግን እትን እትን ገዲፍና መታን ሰላም ክንረክብ፣ ሰላም ዝፍጠረሉ መገዲ ንፍጠር እየ ዝብል ዘለኹ። ንስኺ ዶ ከምዚ ኢልክያ፣ እሳ ዶ ከምዚ መሊሳትልኪ ኣየድልየናን እዩ። እስኪ በል ሕራይ። ሰለሙን ከሎ ድዩ? ነጊርካዮ ዲኻ? እወ ነጊረዮ እየ። እዋእ። በሉ እስከ ጽቡቕ መዓልቲ የውዕለና። እንታይ ክንብል ደሊና ካልእ? ሕጂ እውን ኤልሳ መልሓሳ ልጓም ክትገብረሉ ምምካር ከድልያ እዩ። ኣንታ ወደይ! እወ፣ ፍሬኖ የድልያ እዩ። ገዛ ደሓን ዲኹም? ደሓን ኢና፣ ኣምላኽ ይመስገን። ከመይ ኣለኹም? ጽቡቕ፣ ሰላም እዩ። ሰላም ድዩ? በልከ፣ ዓርከይ መዓረይ ዶ ክንብለካ ዋላ ወዲ ሓወይ መዓረይ? ኣታ ሰሌ። እንታይ ደኣ ሕጂ ደኣ መሰታና ኮንካ እንዲኻ? ዓርክና ተበልናካስ ኣየኽፍእን እዩ። ኣያና ደኣ፣ ኣያ ሰሌ። ዕርክነት እኮ ግድን ብዕድመ ጥራይ ኣይኮነን። በተሓሳስባ፣ ብልቦና እንድሕር ደኣ ተሰማማዕካ ኮንካ፣ ዋላ ኣቦን ወድን ደይትኸውን። ጽቡቕ ኣለኻ እሱስ፣ እወ ሓቅኻ። ኣነ ክገርመካ እንግሽ፣ ኣቦን ወድን ከም ኣዕሩኽ፣ ኣደን ጓልን ከኣ ከም መሓዙት ኮይኖም ክመኻኸሩን ክኸዱን ከለዉ፣ ከምኡ ገይሩ ድምስጥ ነገር የለን። እወ፣ ሓቅኻ፣ ሓቅኻ ሰሌ። ንኣብነት ኣብ መንጎ ሰመረ ሓወይን ሳሰን ከምኡ ዓይነት ቅርበትን ዕርክነትን ምልዛብን ነይሩ እንተዝኸውን፣ ሳሰ ፈጺሙ ፈጺሙ ብቐራና መንገዲ ምኸደን። ኦይ፣ ሳሰ ሓወይ ደኣ እትረፍ ዶ ምስ ባባ ክቐርብ? ምሳይ እኮ ክቐርብ ዘይደሊ። እዋይ ሳሰ እኳ ናይ መን ከም ዝወሰደ ግርም እኮ እዩ ዝብለኒ። ዋላ ኣነ ክገርመካ ምሳይ ንኸልግቦ ብዙሕ ብዙሕ እየ ጽዒረ። ግን ቧእ ንፋስ እዩ ንፋስ። ንፋስ ጥራሕ ዘራጊቶ በሎ እምበር እዚ ደኣ። ናይቲ ብቐዳማይ ዝነገርኩኻ እባ እንታይ ጌርካ?